ሎሚታ። ተመሳሰልቲ እንድየን ህይወትን ግራትን፣ ኮብኪብካ ትምርሽ መትከልን ትዕግስትን፣ ከምቲ ብእኽሊ ብዓውዲ ስርናይን ክርዳድን፣ ኣብ ናብራ እውን ንቡር እዩ ሰናይን ግናይን። ዕርፊ ዘጽንዐ እዩ ዝድርኻ ነፍሱ፣ ከም ወርቂ ብሓዊ ዝኹላዕ መሊሱ። ፈተነ ያ ዓለም ካብ ጻጻት ደረታ፣ ዕርፍኻ ምጽናዕ እዩ ናይ ዕላማ ቃታ። ምስ ዝነፍስ ንፋስ ናብ ዝናብ ትንዘለ፣ ትስዕሮ ያ ዓለም ዕርፉ ንዘስፈለ። ኣብቲ ቃድራ ግራት ናይ ህይወቱ ሽዕበት፣ ዕርፊ ጽኒዑ ግጥም ዝፍንጥስ ንስበት። ንሱ እኳ እዩ ዕጉብ ብጸጋ ሓርኮትኮት፣ ዘመስግን ንጻማ ትሕዝቶ ባርኾት። ከምቲ እቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ኣነ እኮ ክሕግዘኪ ስለ ዝደለኹ እየ እምበር፣ ብቐንዱ እኮ ንዓኺ እዩ ዝምልከት። ኖ፣ ኖ፣ ኣርሰይ ክነግረኪ ስለ ዘይደለኹ እየ ኣይኮንኩን። ወላ ብኣካላዊ ይሃሉ እኮ ኩሉ ግዜ ብመንፈሳዊ ክህሉ እየ ዝደሊ። ደስ እዩ ኸዓ ዝብለኒ። እንታይ ዓይነት ዘረባ ኢኻ ትዛረብ ዘለኻ ወደይ? ክስታይ እንዶ ግበሪ። እንታይ? ነቲ ዘማጽኣልኪ ዘሎ ሰብ ናብዚ እንዶ ሒዝኪዮ ምጺ። ኦይ፣ ኣርሰይ ናብዚ ደኣ መጽእ ዶ ትብሊ? ክንደየናይ ኣይመጽን እዩ። እምበር፣ ዋ፣ ፈጺምካ እኮ ኢኻ መዓረይ፣ ሽኮረይ፣ ገለ ኢልካኒ ዘይትፈልጥ። ኣብ ቃላት ዲኺ ትኣምኒ? እዞም ኣብ ጫፍ ኣፍካ፣ ኣብ መልሓስካ ዝርከቡ ዘረባስ ንዖም ትኣምኒ? ኡፍ፣ ኣታ እንታይ ኮይኑ ጉዳይ ዝኸ? ባዕ። ደሓን፣ ሕጂ እሞ ኩሉ ጽንሓልና። ንዓይ ትኣምነኒ ዲኻ ኣይትኣምነንን? ኣንቲ እንታይ ኢኺ ንስኺ? ኣንቲ እንታይ ኢኺ ንስኺ እንዶ ኣይትበል። ትኣምነኒ ዲኻ ኣይትኣምነንን እብለካ ኣለኹ። እዚ እኮ ሕቶ ምእማን ዘይምእማን ኣይኮነን። እዩ እምበር፣ እንታይ ኮይኑ ዘይከውን? ኣይኮነን። ትሰምዒ ዲኺ? ኣይኮነን። እንታይ ደኣ? ሕቶ ድፍረትን ክብረትን እዩ። እንታይ? ሕቶ ድፍረትን ክብረትን ይብለኪ ኣለኹ። ህዋ፣ እንታይ ማለት እዩ ሕቶ ድፍረትን ክብረትን? ንዕኡ ድፍረቱ ንምዕጋስ፣ ንዓኻ ክብረትኪ ንምዕቃብ። ኣንታ ግደፈና እንዶ። እንታይ ግደፈና እንዶ ማለት? ክብረተይ ንምዕቃብ ከይተዛረብካ ሱቕ ኢኻ ክትብል ነይርካ። ሱቕ ዝበለ እኳ እዩ ዝኸብር። ከም ዘይናትካ ረኣየኒ ትብልኒ ኣለኺ? ከም ዘይናተይ ክርእየኪ ነይሩኒ? መሓሪ፣ ኣነ ከም ዘይናትካ ረኣየኒ ይወጸንን። እንታይ ደኣ እሞ ትብሊ ኣለኺ ደኣ? ኣባይ እምነት ተደኣ ሃሊካ፣ ብዛዕባይ ዝኾነ ይኹን ስክፍታ ክህልወካ ኣይነበሮን። እምነት ዘጉደልካሉ ጥራሕ እኮ ኢኻ ትስከፈሉን ትሻቐለሉ። ክብረተይ ትዕቅብ ዘለኻ እዩ መሲልካ። ክብረተይ ግን ኣብ ዋጋ ዕዳጋ ኢኻ ኣውሪድካዮ ዘለኻ። ዋእ፣ ኣነስ ክብረትካ ኣብ ዋጋ ዕዳጋ ኣውሪደ? ንንፋስ ከማን ትብትኖ ኣለኻ። ኣቲ ንዕባ መልሓስ ክልዝብ ኣብልዮ። መሓሪ፣ ልዕሊ ልዙብ መልሓስ እኮ ልዙብ ተግባር እዩ ዘድሊ። ማማ፣ ተንኮል እኮ ኣይኮነን እዚ። ተንኮል እባ፣ ክፍኣት። ኣንቲ ማማይ፣ ንሱ እኮ ዝበደሎ ሰብ የለን። ከመይ ጌርኪ ተንኮል እዩ ትብሊ? ኣንቲ፣ እቲ ንዓኺ ዝብድለኪ ዘሎኸ ከመይ ጌርኪ ኢኺ ተንኮል ኣይኮነን ትብሊ ዘለኺ? ካብ ከመይ ዝበለ ገዛ ኣውጺኡ ኣብ ልቂ ጭፍልቂ ከስፍረኪ ከሎሲ እዚ ተንኮል ኣይኮነን? ያእ ንሱሲ እንዳ ሓሞይ ዶ ክቕመጥ ኢሉ እኮ እዩ። ኣይ። ደሓን ኣቲ ማማይ፣ ደሓን። ኣብ ዘይደሓን ዶ ደሓን ኣሎ እዩ? እንታይ ከሞ ክግበር? ምስ ግርህናናን ምስ ቅንዕናናን ዘይከይድ ሰብ ኣምጺእክልና። ደሓን ኣቲ ማማይ፣ ከምኡ ኣይትበሊ። ዘየብል መዓስ ኮይኑ? እዚ ደኣ የብል እምበር፣ ጉሄ እየ ዘለኹ። ኣዝየ ጉሄ እየ ዘለኹ። ኣቲ ሊላ ሓፍተይ፣ ህልም እንዲኺ ኢልኪ? ህልም ዶ ኢለ? ሓቅኺ ኢኺ ኣርሱየ። ደሓን ዶኸ? ደሓን ኢና፣ ጽቡቕ። ንሕና ደኣ ጽቡቕ ኣለና። ጽቡቕ እወ፣ ኩሉ ሻዕ ጽብቕቲ፣ ሽኮሪና። ኣሰይ ሊሎ መዓረይ፣ እስኽስ ጽብቕቲ እንዲኺ። እሞ ክንዳኺ? ዋላ 10 ግዜ ጽብቕ ተወዓልኩ ይትረፍ ክንዳኺ ጥቓኺ እኳ ኣይመጽእ። ልዕለይ እምበረይ። ዝገርመኪ ምስ ኣዜብ ክንራኸብ ከለና ብዛዕባኺ ጥራሕ እዩ ዕላልና። እወ ኣነ፣ ኣታ ኣዜብ ከመይ ኣላ? ንዓይ እኮ ሰብ ኣይትገብረንን እያ። እዋይ፣ ኣታ ኣርሱ መዓረይ፣ ትፈትወኪ መዓት እያ። ወይ፣ ኣነስ እፈትዋ እንዴ? ንኣዜብ ደኣ መን ከ ዘይፈትዋ ጓለይ? ኣዜብ ደኣ ኩሉ ፈታዊኣ፣ ብዘይካ ሓውና። ኣርሱ መዓረይ፣ እዚ ነገር ዝጋጣሚ ካብ ኣልዓልናዮ፣ ኣማን ሓወይ ኣዝዩ እዩ ዝጋገ ዘሎ። ወይለከ፣ ሰይቲ ሓውን ወዲ ሓውን እኮ እዮም። ኣማን መጺእካ ዲኻ? እንታይ ደኣ ዘይሰማዕኩካ? ኣማን ሓወይ ከመይ ውዒልካ? ተረድኣኒ። ሕጂ እውን ደጊመ ክብለካ ዝደሊ ነገር ኣሎ። ኣነ ምስ ሰብዚ ኣብ ስራሕ ክንራኸብ ንኽእል፣ ኣብ ካልእ ኣጋጣሚታት እውን ክንራኸብ ንኽእል። እዚ ክቐርበኪ የብሉን ዶ ክትርሕቕዮ ኣለኪ ዶ ዝበሃል ዘረባ ንዓይ ኣይርድኣንን እዩ። እዋ። እወ፣ ካብ ጎረቤትካን መሳርሕትኻን ርሒቕካ ክትርሕቕ ኣይትኽእልን ኢኻ። ወላ ተደለኻዮ እውን ኣይከኣልን እዩ። ስለምንታይ? ካብ ዘረሓሕቐካ ዘቀራርበካ ነገራት ስለ ዝበዝሕ። ደሓን በሊ። ደሓን በሊ ኣይኮነን። ካብ ጎረቤትካ ርሒቕካ ክትነብር ትኽእል ዲኻ? ትኽእል? ካብ ጎረቤትካ ርሒቕካ ክትነብር ተኾንካ፣ ገዛ ጥራሕ ኢኻ ክትቅይር ዘለካ። ኣነ ኸኣ ካብኡ ክርሕቕ ተኾይነ፣ ስራሕ እየ ክቕይር ዘለኒ። ስራሕ ከኣ ክቕይር ኣይክእልን እየ። ደሓን እኮ ኢለኪ እየ። ንዓይ ከም ዘለኽዎ ክትቅበለኒ እየ ዝደሊ። ናጽነተይ፣ ውሽጣዊ ሰላመይ ኣይትዘራርገለይ። ቅድሚ ሕጂ እውን ነጊረካ እየ። ኣነ ምስ ዝቐረብኩ ይቕረብ፣ ዝቐረበ ይቕረበኒ እምንቲ እየ። ኣብ እምነተይ ዝተሸራረፈ ሓሳብን ግምትን እንተ ደኣ ሃልዩካ ግን፣ ንስኻ እውን እንታይ ንስኻ እውን? እንድዒ! ዝኣመነ እኮ ኣይጠራጠርን እዩ። እምነት ምልእቲ እያ። ስለዚ ብዛዕባ እዚ ጉዳይ እዚ ድሕሪ ሕጂ ኣነ ክዛረብ ኣይደልን። ንእሽተይ እየ ዘለኹ ወይ ቆልዓ እየ ዘለኹ ኢልካ ትሓስብ እንተኾንካ፣ ቆልዓ ኮንካ ኢኻ ትነብር። ሰብ ወላ እኳ ብዕድሚኡ ንእሽተይ ይኹን፣ ኣነ ዓቢ እየ፣ ብዙሕ ዓቢ ነገር ክገብር ይኽእል እየ ኢሉ ነብሱ ምስ ዘእምን እዩ ቁም ነገር ክገብር ዝኽእል። ኣነ እሞ እንታይ ዶ ገይረ? እንታይ ዶ ገይረ እየ ትብል? እቲ ክትገብሮ ዝግባኣካ ስለ ዘይገበርካ ኮይና ንዛረብ ዘለና። ብዘይ ቀልዓለም ንምዝራብ ኣካይዳኻ ሕማቕ እዩ ዘሎ። ሕማቕ ኣካይዳኻ ናብ ጽቡቕ ክመርሓካ ኣይክእልን። ስለዚ ክትኣልዮምን ክትጸርጎምን ዘለካ ዘይጠቕሙኻ ዘይጠቕሙኻ ጎዳእትኻ ባህርያት ብዙሓት ኣለዉ። ንዕኒ ሕፋን ክኸይድ ኣርሱ መዓረይ። ንዕኒ ክኸይድ። እንታይ ተባሃሂልኩም ዲኹም? ስቕ ኢለ ዝብል ዶ? ቁሩብ ከዳ። እንታይ እሞ ክብል እየ ኣነ? ኣነ እንዳ ሓወይ ኢለ እየ መፅየ፣ ንሱ ግን ትርእዮ ኣለኺ ክንዲ እምባ ኮይኑለይ። እሞ እንታይ እቲ ጸገም ማለተይ እኮ እየ። ድዒ፣ ጸገሙ ደኣ ንሱ ጥራሕ እዩ ክምልሶ ዝኽእል። ንዓይ ከምዛ ትርእያ ዘለኺ ከቲትኒ እዩ ዘሎ። እሞ ካብ ምንታይ ተበጊሱ ማለተይ እኮ እየ። ምሳኽስ ብጣዕሚ ጽቡቕ እዩ። እንታይ ምፈሊጠ ኢልክኒ ኢኺ? ወይ ምስ ተመስገን እንታይ ኮይኖም ድዮም? ተሜ ዝነገረኒ ነገር የለን። ደሓር ከኣሲ ተመስገን እኮ እንትርፎ ጽቡቕ ናይ ኣማን ካልእ እኮ ዘይረኣዮ። እሞ ንሱ እኮ እዩ ገሪምኒ ዘሎ። ምናልባት ደኾን ብዛዕባ ኣዜብ እንዳተዛረብና ሰሚዕና ይኸውን? እንድዒ። ደሓን ሌላ ሓፍተይ፣ ንስኺ ብልብኺ ትሓዝዮ። ንግዜ እዩ ዘሕርቐካ እምበር እንታይ ክሕዘሉ ደኣ ኣቶ ኣርሲ ሓፍተይ? ሓወይ እንድዩ። እወ ሌላ ሓፍተይ፣ ንስኺ ለባም እንዲኺ። ልቦና ኸኣ ንኹሉ እዩ ዝስዕሮ። ፈጺምኪ ትዘክርዮ። በዓል ባባ እኮ ኣብዚ ናትና ዕድመ ብዙሕ፣ ኣዝዩ ብዙሕን ረዚንን ቁም ነገር እዮም ገይሮም። ሓላፍነት ናይ ነብሶም ጥራሕ ደይኮኑ ተሰኪሞምሲ፣ ሓላፍነት ናይ ሃገር ተሰኪሞም እዮም ሓሊፎም። ንሕና ኸኣ ኣብዚ ዕድሜና እዚ ሓላፍነት ናይ ገዛእ ርእስና ምስካም ክንስእን። ትሰምዓኒ ዶ ኣለኻ ኤሊ? እወ፣ እሰምዓካ ኣለኹ። ፕሊስ፣ ከምቲ ኩሉ ዝጽበየካ ኩን። ትጽቢት እዞም ስድራ ኣይተደብኖም። ወላዲ ብሩህ መጻኢ ውላዱ ካብ ማዕዶ ደሚቑ እዩ ክረኣዮ ዘለዎ። ስለዚ መጻኢኻ ኣድምቐሎም። ተስፋ ኣይተቑርጾም። ኣታ ኣማን እንታይ ገይራትካ? እንታይ ገይረ? ይትረፍ ከም ሓፍትኻ ከም ሰብ ዘይረኣኻያ? ስኢላ እዚኣ በጃኺ ኢለኪ። እንታይ ክትብል ሰሚዕኻያ ተውሳኻ? ደፍና እንዶ። ንሳ ፈጺማ ዝተዛረበቶ ሕማቕ የብላን። ብዛዕባ ኣዜብ ኢና ክንዘራረብ ጸኒሕና። ሰይቲ ሓውን ወዲ ሓውን እዮም እያ ኢላ። ሓቂ እያ፣ ወላ ሓንቲ ጌጋ የብላን። ኣእትዋ። ወጣም። ወጣም እየ ወጣም። እንታይ ኮይኑ ዘየእትዋ? ሓፍትኻ እንድያ ግዲ። ደሓን ደሓን። ዘድልየክን ዘየድልየክን ወጠምጠም ኣይትበል ጥራሕ በልያ። ኣይ፣ ንሳስ ወደይ ረዛን እያ ወጣም ኣይኮነትን። ንስኻ ግን ምስ ኩሉ ከምኡ ትኹን። እንታይ ምስ ኩሉ ከምኡ ዝኹን? እዋ፣ ኣታ ኣማነይ ምስ ክብሪ። ኣርሴማ! ግደፍና በዚ ቆልዓ እዚ! ሳምሩ፣ ፈጺምካ ከተንብብኒ ኣይከኣልክን። እንታይ? ኣየንበብክንን እብለኪ ኣለኹ። ዋ፣ ኣንቢበካ ጥራይ ዘይኮንኩ። እንታይ ደኣ? ሸምዲደካ። ምሽምዳድን ምርዳእን ግን በበይኑ እዩ። እቲ ኣንቢቡ ንትሕዝቶ ጽሑፍ ዝተረድአ እምበር፣ እቲ ዝሽምድድ እኮ ዓሚቕ ፍልጠት የብሉን። ስለዚስ ኣይፈለጥክንን ኢኻ ትብለኒ ዘለኻ? እወ፣ ውሽጠይ ኣይፈለጥክዮን ዘለኺ። ነቲ ዝብሎ ዘለኹ እምበር፣ ነቲ ዝሓስቦ ዘለኹ ኣየስተውዓልክሉን ዘለኺ። ሊሊ፣ ነገራት ወሊዕኻ ኣይትገድፎምን ኢኻ። እንታይ ማለትካ ኢኻ? ኩሉ ወሊዕኻን ኣናኺስካን ዝገደፍካዮ ሓደገኛ እዩ። ክጠፍእ ጥራይ ዘለዎ። እንታይ ወሊዐ ዝገደፍኮ ነገር ስለ ዘለኒ ኢኻ ትዛረብ ዘለኻ? ንኣማን ሶሪ በልዮ። እንታይ? ይቕሬታ ሕተትዮ እብለኪ ኣለኹ። ኣሕሪቕክዮ ኢኺ ዘለኺ። እዚ ተጸዊግለይ ዶ ሰላም ምባል ከሊእኒ ትብልዮ ዘለኺ ኣካል ናቱ እዩ። ኦሽ። ኦሽ ኣይትበሊ። ዘረባ ሰብ ስምዒ። እዋ፣ እንታይ ስለ ዝበደልኩ ይቕሬታ ክሓቶ? ተገዲሰ ብዛዕባ ኩነታቱ ስለ ዝተዛረብኩ? እንታይ እየ በዲለዮ? እንታይ እየ ገይረዮ? እንታይ ሓፍተይ? ደስ ዘይብሎ ዘሕርቖ ዘረባ ተዛሪብኪ ኣለኺ። ይቕሬታ በልዮ። እሞ ክኹሪ ዶ ይግብኦ እዩ? ዘኾሪ ድየ ተዛሪበ ከኣ እብለካ ኣለኹ። ስምዕኒ እንዶ። ኣነ ከምዝን ከምዝን እየ ሓሲበዮ። ዘኾሬካ ኣይመስለንን። ዘኾሬካ እንተኾይኑ ኸኣ ይቕሬታ ኣይትሓዘለይ እውን እኮ በሃል እዩ። ኣይበሃልን እዩ። ተመስገን። ሓቀኛ ዶ ኣይነበርካን? እንተኾንካ ኢኻ ሓቂ ተጥፍእ። ኣነ ሓቂ ይጥፋእ? ተጥፍእ ኣለኻ እምበር። እዋ። ኣንቲ ንዕባ ኣይፋልክን? ንዕባ ኣይፋልክን ኣይኮነን። ግደ ሓቂ እንተ ደኣ ደሊኻ፣ ንዓይ ዘይኮንካ ይቕሬታ ሕተትዮ ትብለኒ፣ ንዕኡ ኢኻ እንታይ ዘኾሪ ነይርካ? ከም ሓፍትኻ መጠን ክትዛረበካ ግቡእ እንድዩ ክትብሎ ነይርካ። እዋ። በጃኺ ኢለኪ እባ ነብስኺ ጥራይ ሓቀኛ ጌርኪ ትውሰድያ? ኖ፣ ኖ፣ ሓቅነተይ ስለ ዝጠፍኣካ እኮ ኣይኮንካን። እንታይ ደኣ? ንሓቂ ክትሽፍን ስለ ዝደለኻ ጥራሕ ኢኻ። ኣማን፣ እንካ እዚአን ከምዝን ከምዝን ጌርካ ተበገስ። ኣጆኻ፣ ንፋዕ፣ በርትዕ ምባል ተተረፈካሲ ልቓሕ ክትኣቢ። ከምኡ ድዩ ኢልካ? እንታይ ከምኡ ዶ ኢልካ ትብል? ሂብካዮ ዲኻ ደኣ? ኣብቲ ዝሓተተኒ ግዜ ክንድኡ ዝኣክል ገንዘብ ኣብ ኢደይ ኣይነበረንን። ሕጂ ብኢድካ ዶ ኣሎ ተድዩ ሃብካኒ ዶ ኢልካ እዩ? ኣንታ ተረድኣኒ እንዶ። እንታይ ዝርዳእ ዘረባ እሞ ኣልዩካ እየ ክርድኣካ? ካብ ዘምጻኻ ኣምጺኻ ክትህቦ ነይርካ። ኣንታ ንሱ እኳ ብዓብዩ ዓቢ ነገር እንዳሓሰበ፣ ካባኻ ሓሊፉ ዝሓቶ ስለ ዘይብሉ፣ ኣለቅሓኒ ተበለካስ ክትኣብዮ? ሃበኒ እኳ ዘይበለካ፣ ኣለቅሓኒ እኳ ኢሉካ። ኦ ኣይኮነን፣ ተጋጊኻ ኢኻ። ነዚ ቆልዓ እዚ ሰብ ከም ዘይሓስበካ ጌርካ፣ ልቡ ሰንቢርካ። ዝባ ቆልዓ ድዩ እዚ? ወዲ መን ድዩ? ወድኻ ዶ ኣይኮነን? ዋ፣ ኣንታ ኣቦኡ ንዓኻ ከመይ ድዩ ነይሩ? ባ፣ ዘርኣይ ኣርእስቲ እንዶ ኣይትሓዋውስ። ኣብ ካልእ እንዶ ኣይትእቶ። ኣይሓዋወስኩን። ሓዋዋሲ ዘረባኻ ኣይኮንኩን። ብርሃነ ሓወይ መስኪናይ፣ ከዋኒኻ፣ ከዋኒየይ፣ ከዋኒ ኩላትና ዶ ኣይኮነን ነይሩ? ንወዲ ብርሃነ ክትኣብዮ? ሜሮን። ሜሮን። ትሰምዓኒ ዶ ኣለኻ? እሰምዐኪ ኣለኹ። እቲ ገዛ ናይ ስድራኻ ነይሩ ተዝኸውን እሞ ኣነ ኣብኡ ኣይቅመጥን እየ ተዝብለካስ ካልእ ገዛ ዶ ምተኻረኻለይ? ኣይ እስኺ። መልሰለይ። ሳምሩ፣ ሓዳር ምስ ገበርካ፣ ምስታ ስድራኻ ኮይንካ ምስ ተሓሙኻ፣ ምስ ተገደድካ ጥራይ ኢኻ ትቕመጥ። መን ክግድደካ? ጅባኻ የገድደካ፣ ዓቕምኻ የገድደካ፣ ዓቕሚ ምስ ትስእን ጥራይ ኢኻ ትጽጋዕ። እምበር ወለድኻ ንዓኻ ኣዕብዮም፣ ንደቅኻ ከዕብዩ፣ ሓዳርካ ከታትዩ። ግቡእ ኣይኮነን። ሓላፍነት እውን የብሎምን። ንዓኻ ንምዕባይ ዘይኣኽሎም። ተረዳእኒ ተመስገን። ኣነ ይቕሬታ ክብል ዘይኮንኩ፣ ይቕረ ክበሃለኒ እዩ ዝግባእ። ብኸመይ? ዝተበደልኩ ሰብ ስለ ዝኾንኩ። መን በዲልኪ? መን በዲልኪ ትብለኒ ኣለኻ? ንሱ በዲልኒ፣ ንስኻ እውን በዲልካኒ። ኣነ በዲለኪ? ወንስኻ። ከም ሓንቲ ወረኛን ዘይሰታሪትን ሓሲብካኒ? ዝርስዖ ድዩ መሲልካ? ዝበልካዮ ዘክር። ሊሊ፣ ኣነ ብሓፈሻ እየ እተዛረብኩ። ሰብ ሰታሪ እምበር ዘርዛሪ ክኸውን የብሉን እየ ዝበልኩ። እሞ ካበይ ነቒልካ ዲኻ? ንመን ንምውቃዕ ድዩ? እሞ ደሓን። በዛ ንዝበልክዎ ተሰሚዕክን ኮሪኽን እንተኾንኪ ይቕሬታ ኣይትሓዝለይ። ግደፈና እንዶ፣ ድሕሪ ማይ ናብ በዓቲ። ሊሊ፣ ነገራት ምስ ተፈጸሙ እምበር ከይተፈጸሙ እኮ ይቕሬታ ኣይትሓተሎምን ኢኻ። ስለምንታይ ድሕሪ ማይ በዓቲ ትብልኒ ኣለኺ? በዲልካኒ እንዶ ኢልክኒ? ኣነ ኸኣ ይቕሬታ ኣይትሓዝለይ ይብለኪ ኣለኹ። ሕራይ በቃ ሕራይ ደሓን፣ ይቕረ ይኹንካ። ብልቢ ዶ ይቕረ ኾንካ ኢልክለይ? እወ ኢለልካ፣ ብልበይ እምበር ታይ ደኣ። ጽቡቕ። ልቢ ብዘይሕርኽ እንተነጽዩ ጥዕና ምሽማት እዩ። ልክዕ ከምዚ ኣነ ንዓኺ ይቕሬታ ዝሓተትኩኺ፣ ንኣማን ከኣ ይቕሬታ ሕተትዮ። እንታይ? ዋ፣ ኣነ እኮ ዝበደልክዎ ነገር የብለይን፣ ንሱ ይቕሬታ ክሓተኒ ዘለዎ እየ ኢለካ። ስምዓኒ፣ ኣነ እኮ ንኹሉ ነገር ገዲፈ እየ ገዝኡ ከይደዮ። ንሱ ግን ከም ሓፍቱ ዘይኮንኩ ከም ጸላኢቱ እዩ ርእዩኒ። እሞ ጽልኢ ክድምሰስ እየ እኮ ዝደሊ ኣለኹ ኣነ። ክልተ ኣሕዋት ኣብ ምንቲ ምንታይ ብዓይኒ ጽልኢ ትጠማመቱ? ንጽልኢ እኮ ይቕሬታ ምሕታት እዩ መደምሰሲኡ። ደሓር ከኣ ሊሊ፣ ዝለበመን ዝሓየለን ዝነፍዐን ሰብ ይቕሬታ ዝሓትት። ንፍቕሪ እኮ እንትርፎ ለባም ካልእ ኩሉ ኣይደልያን እዩ። ዓሻ ንመን ይልክምን ይልብልምን ከይፈለጠ ሱቕ ኢሉ ሓዊ ደሳቡ። ሓዊ ኸኣ ሓዊ እዩ። ጽልእን ሓውን ሓደ እዮም። ኩሎም ለብለብቲ እዮም። ስለዚ ኣብዚ ነገር እዚ ለባምን ተባዕን ኩን እየ ዝብለኪ ዘለኹ። ኣንታ እዚ ርእሲ እዚ ከም መመኽነይታ ደምጽኦ ደሎ እዩ። እንታይ ከም መመኽነይታ ከምጽኦ ደሎ? ካብኡ ዝዓቢ ከ እንታይ ኣሎ ድዩ? ኣንታ እዚ ብነብሱ ከይተፈጥረ ዝተነፍሐ ድምሱስ ሰብ ይብለካ ኣለኹ። ኣንታ ካልእ ዘራኽበኩም ጉዳይ ዶ ኣሎ እዩ? እንታይ ኩሉ ደኣ? ኖ፣ ኖ፣ ኖ። ኣምጻዮ ደኣ። እንታይ እየ ደምጽኦ እሞ? እንድዒ። ክላእ። ሳምሩ፣ ፍቕሪ ተፋናቲኻን ደብካን ፈሊጥካን ጥራይ እያ ትዕሎ። ክትከባበር እንተ ደኣ ኾንካ፣ ክትነፋፈቕ ክትክእል ኣለካ። ኣነስ ወለድና ምዃኖም ረሲዕካዮ ኢኻ መስለኒ። ዋላ ምስ ወለዲ ማለት እየ። ክንዲ ሰብ ኣኺልካ ሓዳርካን ናብራኻን ምስ ገበርካ፣ ወላዲ ትደልየሉ ዊንካ ናብ ወላዲ ትጽግዓሉ ዘይኮንካ፣ ንባዕልኻ ወላዲ ኢኻ። ምስ ስድራኻ ክልተ ነንበይነን ስድራ ቤት ኢኻ ማለት እዩ። ስለዚ ክልተ ስድራ ቤት ከኣ ብሓንሳእ ክነብራ ኣይክእላን እየን። ረርእሰን ጥራይ እየን ክኽእላ ዘለዎ። ንሕና ኸኣ ክንከባበር ተኾይንና ርእስና ንኽኣል እየ ዝብለኪ ዘለኹ። ካልእ እንታይ ዶ ኢለኪ እየ? እዚ ክንነብሮ ትብህግዮ ዘለኺ ገፊሕን ዓብን ገዛን እኮ ደረጃ ብደረጃ ክንበጽሖ ኢና። ኣብ መንጎን ኣብ መንጎ ክብርን ጽቡቕ ርክብ ዘይምህላው ምሽ የሕመኪ እዩ? እንተኾይኑ ዶ የሕመንስ ደኣ? እሞ እንታይ ደኣ እሞ? እዚ እውን እኮ ኣብ ርእሲ ሕማም ነገር ምውሳኽ ማለት እዩ። ንዘሕመካ እኮ ክትኣልዮን ክትፍውሶን ጥራይ ዘለካ። ኣንታ ከምኡ ደኣ እምበር፣ ንሱ ንዝበና የብሉ፣ ንሕና ንንቦ የብልና። በቃ፣ ኣነ እውን እኮ ከምኡ እየ ዝብል ዘለኹ። ካልእ ዋላ ሓንቲ ትርጉም የብሉን። ብዝኾነ ንስኻ ኣብ ርእሲ እቲ ዓቢ ምዃንካ ሕድሪ እውን ስለ ዘለካ፣ ቀላሲ ክትኸውን እዩ ዝግባኣካ። እዚ ሰብ እዚ እኮ እሞ ሕጂ ቆልዓ ኣይኮነን። ንዓና ቆልዓ እዩ። ምኽንያቱ ውሉድ ንወላዲ ኩሉ ሳዕ ቆልዓ እዩ። ናይ ምእላይ ሓላፍነትካ ኣሎ። ንስኻ ኸኣ ከም ወላዲኡ መጠን መተሃላለኽቱ ዘይኮንካ ኣላይኡን ሓብሓቢኡን ክትኸውን እዩ ዝግባእ። ኣንታ ኣነ ዶ ተሃላለኸ ኣለኹ እየ? ንሱ ዶ ኣይኮነን? ንሱ ኸሞ ካብ ምንታይ ተበጊሱ ትብል? በዓል ፈልጥ፣ ሕሕማቑ ትመልኦ እንተልያ ደኣ እሞ። መን እያ ሕሕማቑ ትመልኦ? ንሳታ ኣዲኡ እምበር መን ደኣ? ኣማን! ብኣኣ ከይትመጸኒ። ንሳ ከምዚ ንስኻ ትገልጻ ዘለኻ ዘይኮነት ወረጃ ሰብ እያ። ኣራይ፣ ትኾነልካ። ኣንታ ወዲ! እንታይ ደኣ እሞ ክብለካ እየ? ወረጃ ሰብ እያ ዶ ትብል ኣለኻ? እወ፣ ሕጂ እውን እንተኾነ ደላይት ፍቕርን ሰላምን ሕውነትን ወረጃ ሰብ እያ። ኣነ ኸኣ ትኾነልካ እብለካ ኣለኹ። ኣዜ ሰዓት ኣኺልና ንኸይድ። ክብሪ፣ ሎሚ ክንበኣስ ኢና። ማታ ኣዜብ እንታይ ኮይንና ክንበኣስ? እንታይ ኮይንና ክንበኣስ? ኮፍ ምበል። ጽቡቕ ዲኻ ትገብር ዘለኻ? ኣዜበይ። ኣዜበይ ኣይትበለኒ። ማማኻ ምዃነይ ብግብሪ ከተርእየኒ እየ ዝደሊ። ኣታ ኣዜበይ እንታይ ክትዛረቢ ዘለኺ? እንታይ ዘጉደልክዎ ነገር ኣሎ ድዩ? ዘረባይ ዘይትሰምዕ፣ ቃለይ ዘይተተግብር ተኾንካ ደኣ እንታይ እየ ክብል? ደሓን ኣዜበይ። ናይ ብሓቂ ልበይ ሴርክኒ ኢኺ። ካባኺ ብዘይጽበዮ ዘረባ ፈጺመ ዘይሓሰብክዎ ቃላት። ተኸብረይ። ሄሎ ዲቦራ። እውይ፣ ኣቶ ሙሴ ሓወይ፣ ደሓን ዶ? ደሓን እየ። ከመይ እሞ? ጽቡቕ። እሞ ክንራኸብ እንድየ ደኣ ደልየ ነይረ። መዓስ ግዜ ኣለወኪ? ኣቶ ሙሴ ሓወይ፣ ብዛዕባ እቲ ተደጋጋሚ ግዜ ዝተዘራረብናሉ ጉዳይ ጥራይ ከይከውን። ደሓን። ንራኸብ እሞ። ምርኻብና እሞ ግዜኻ ብብላሽ ምብኻን ደኣ ኣሉታ ሙሴላ። ኖ፣ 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 ኖ። ንራኸብ እሞ፣ ደሓን ንራኸብ። እንታይ ገበርኩኻ ወደይ? ቢዚ እንድየ ደኣ እሞ ዘለኹ። ደሓን፣ ኣብታ ትጥዕመኪ ነጻ ትኾንላ ግዜ ጥራይ ንገርኒ። መዓስ ደኣ እሞ ክብለካ እየ? ኣብታ ንዓኺ ትጥዕመኪ። ደሓን በል፣ ሕጂ ስራሕ እንድየ ዝኣቱ ዘለኹ፣ መደባተይ ርእየ ዋላ ክድውለልካ። ሕራይ፣ ክጽበየኪ እየ። ሕራይ፣ ቻው። ቻው። ንዓይ እኮ ንስኻ ደበሰይ፣ ኮታ ኩሉ ነገረይ ኢኻ። ሓደን ርቡሕን፣ ሓደን ክንዲ ሽሕን ክትኮነለይ ልበይ ጥፍእ እናበለኒ ዘዕበኹኻ መተካእታ ብርሃነይን ብርሃነይን ኢኻ። ነቦ ካባኻ ክረኽቦ እየ ዝደሊ። መንፍዓቱ፣ ለውሃቱ፣ ሕድገቱ፣ ኮታ ኩሉ መንነቱ ኣባኻ ክርእዮ እየ ዝደሊ። ናይ ብሓቂ ከኣ ረኺበዮ እየ ዝብል እምነት እዩ ዘለኒ። ብኹሉ ነገር ምሉእ ኢኻ። ኣብዛ ነጥቢ እዚኣ ግን እንድዒ፣ ካብቲ ኣዝየ ዝፈትዎ ባህርያት ናይ ኣቦኻ ትፈርሰኒ ኣለኻ። ኣቦኻ ነካስ ኣይነበረን። ኣቦኻ ንሰብ ይሓሾ በሃላይ፣ ዓወት ካብ ገዛእ ርእሱ እምበር ካብ ሰብ ዘይጽበ። ምሕረትን ሕድገትን መለለይኡ ተባዕ መፍቀሪ ሰብ እዩ ነይሩ። ክትበክን ክትነብዕን ኢለ ኣይኮንኩን ዝዛረበካ ዘለኹ። ብኽያት ዓቕምን ትብዓትን ናይ ዝሰኣኑ ሰባት እዩ። ባህርያት ኣቦኻ ብግቡእ ክትፈልጥን ኣባኻ ሰሪጹ ክርእዮ ስለ ዝደልን እየ ኣዕሙቕ ኣቢለ ዘርዚረ ዝዛረበካ ዘለኹ። በጃኻ ኢለካ ክብረይ። በጃኻ ብኹሉ ምሉ ከም ኣቦኻ ኩነለይ። ኣታ ዜቤ እንታይ ከም መመይስ ክትጎድእኒ ዘለኺ? ኣይኮንኩልክን ኣነ። ከለይ እኮ ኢኻ። እንታይ ደኣ ትብሊ? ግን ምሉእ ግበሮ እየ ዝብለካ ዘለኹ። መሓሪ። ማማ። ሎምስ ጆኽ ጆኽ ትብሎ ነበርካ እኳ ገዲፍካዮ። ኣንቲ ማማ። እንታይ ክሳብ ትኸውን ኢኻ ትጽበ ዘለኻ? ቀርኒ ክሳብ ተውጽእ? ኣነ እኮ ብኣይ ዝሓስብ እየ ስኢነ ዘለኹ። ኣቲ ማማ፣ ከምኡ ኣይትበሊ፣ እንታይ ደኣ ኾንኪ? ጽቡቕ ናይ ደቃ ክትርኢ ሃረር ትብል ወላዲት እኮ እየ እታ። ኩሉ ክሕረመኒ? ደሓን፣ ደሓን ማማ፣ ሕጂ ቀሪበ እየ፣ ቀሪበ እየ፣ ኣጆኺ። ኣታ ክንደይ ግዜ እሞ ቀሪበ ዘይበልካ? እንታይ ሒዙካ ከም ዘሎ እኮ እዩ ጨኒቑኒ ዘሎ። ደሓን፣ ደሓን ማማ መዓረይ፣ ሕጂ ሕጽር ከብል እየ፣ ብትኽ ብትኽ ከብል እየ፣ ኣጆኺ። ቀሪበ እንዴ፣ ቀሪበ እናበልኩኺ። ኣጆኺ ማማ። ይበሎ እቲ መድሃኔኣለም እምበሪ። ገሪምኒ እዩ ዘሎ። ዋይ፣ መመክሒ ሰብ። ክብሪ ወዲ፣ ንባዕልኻ ሓጢእኻ ንዓይ ኣብ ሓጢኣት ኣይተእትወኒ። ደጋጊመ ነጊረካ እየ። መንፍዓቱን ኣብ ስራሕ ዝነበሮ ምልከትን ንባባኻ እውን ገርሞ ነይሩ እዩ። ካብ ብንእሽትኡስ በሊሕ እዩ ነይሩ እብለካ ኣለኹ። እንተ እቲ ብገንዘብ ባባይ ሃፍቲሙ ትብሎ ዘለኻ ኸኣ ዝፈልጦ ነገር የብለይን። ኣይጥርጥርን እየ እውን። ገንዘብ እንተ ዝነብር ክንድዚ ገንዘብ ምስ ኣማን ሓወይ ኣለኪ ኢሉ ምነገረኒ ነይሩ ባባኻ። ካባይ ዝሓብኦ ኮነ ዝኽውሎ የብሉን። ስለዚ ክብሪ ወደይ፣ እዚ ነገር እዚ ካብ ሓንጎልካ ፈጺምካ ኣውጽኣዮ። ትሰምዓኒ ዶ ኣለኻ? ኦ፣ እሰምዓኪ ኣለኹ። ሕራይ እባ በለኒ። ሕራይ እባ በለኒ፣ ተኸብረ ወደይ። ክትተርር ግን ንበይንኻ ኢኻ። ኖ፣ እዚ ምትራር ኣይኮነን። እዚ ሓቂ እዩ። ሓቂ ከኣ ተራር እያ። ስድራኣ ግን ክሕጎሱ ኣይክእሉን እዮም። ክሕጎሱ ኣለዎም እምበር ኣንታ ሳሚ። ዓባ፣ ሓቂ ተራር እያ እንዳበልካስ ካብ መገዲ ሓቂ ትውጻእ። ንዓኹም ክሓይሽ ኢሎም ባዕሎም ዘንቀልዎ ሓሳብ እኮ ኢኻ ትነጽግ ዘለኻ። ዝኾነ ሰብ ድማ ይትረፍ ንረብሓኻ ኢሉ ዘበገሶ ሓሳብ ወላ ርእይቶ ክንጸግ ኣይደልን እዩ። ንሳ እውን ኣገዲድካያ ኢኻ እምበር ሕጉስቲ ክትከውን ከም ዘይትኽእል ርዱእ ነገር እዩ። ሳምሪ ጓለይ፣ ኣነ ነዚ ወዲ መመሊሰ እየ ዝፈትዎ ዘለኹ። ዘፍቱ እምበር ዘጽልእ ኣይረኣኹሉን። ኣነ ነብሰይ ዝኽእል ሰብ እየ ዝብል ኣበይ ይርከብ? ኣብዚ ክንደይ በላዕተኛ መሊእሉ ዘሎ እዋን፣ ኣነ ብዓቕመይ ዝነብር ሰብ እየ ዝብል ክኸብር ጥራሕ እዩ ዘለዎ። ማማ እኮ ኣብዚ ሓቑፋኣ ክትኮን ስለ ዝደለየት እያ እምበር፣ ብግቡእ ኣየስተውዓለትሉን። ሓቅኻ ባባ፣ ሓቅኻ። ሕጂ እዚ እባ ትባ ኣይትበሊ። ከምታ ሓሳቡን ከምታ መደቡን ይግበር። ኣነ ኸኣ ኣብ ኩሉ ነገር ኣብ ጎንኹም ኣለኹ። ሕጂ ብዛዕባ መርዓኹም ሕሰቡ። ዝጎደለኪ ነገር እንተልዩ ኸኣ ደሓን ሕተትኒ። ሕራይ። ሕራይ። ኪዲ በሊ። ደሓን እዩ። ገለ ገለ ውሳኔታት ንሽዑ እዩ እምበር፣ እናጸንሐ እኮ የሐጉሰካ እዩ። ስለዚሲ ጸኒሑ ከሐጉሳ እዩ ማለትካ ዲኻ? ናይ ግድን። ሄይ ሚሮን። እንታይ ተኾንካ ኢኻ ቴሌፎንካ ዘይተልዕላ? ሶሪ ኤማ ዓርከይ። ሳይለንት ገይራሲ ኣይሰማዕኹን። ደዊለ ደዊለ እኮ ኣየብሪበ። ዋ፣ ሓቅኻ፣ ደሓር እንድየ ሪኣ። እንታይ ሓድሽ ነገር ኣሎ ድዩ? ሓድሽ ደኣ መሊኡ። እንታይ እታ? ቆልዓ ትሕተት ከም ዘላ ንኣርሴማ ነጊራታ እያ። እንታይ ኢኻ ትብል ዘለኻ? ንሕና ከም ንሓታ ቆምና ነጊራታ? ኣዲኣ እምበር፣ ኣቦኣ እኮ ነቲ ናተይ ውሳኔ እኮ ይጸልኦ። ኣይ፣ ሚሮን፣ ኣደ እንተጸሊኣ እኮ እዩ እሞ ትጸልእ። ትፈልጥ ዲኻ? ሓዳር እተግብርን ዘይተግብርን ኣደ እያ። እዛ ሰበይቲ እዚኣ ኸኣ ኣብ ገፊሕ ገዛ ክትቅመጡ፣ ጥንቀላላዕ እንዳበልኩም ክትነብሩ፣ ጓላ ኣብ ጎና ክትከውን፣ ደቂ ጓላ ክትሓቁፍን ክትስዕምን ስለ ዝደለየት እያ ነዚ ሓሳብ እዚ ሓሲባቶ። ብሓቂ ክትሪኦ ከለኻ ድማ ንዓኣ ኣጻይባ ንዓኹም ኣጋፊሕኩም ንኽትነብሩ ዝሓሰበቶ እዩ። ቀሊል ሓሳብ ድማ ኣይኮነን። ሓንቲ ንውላዳ እተፍቅር ለዋህ ኣደ እትሓስቦ ሓሳብ እዩ። እወ፣ እወ፣ ይርድኣኒ። ኖ፣ ሜሮን፣ ኣይተረዳእኻን። እዛ ሰበይቲ እዚኣ ብኣኻ ፈጺማ ሕጉስቲ ክትከውን ኣይትኽእልን። ሓንቲ ብሰብኣይ ጓላ ሕጉስቲ ዘይኮነት ሓማት ድማ ንጓላ እያ ተሳቕያ። እንታይ ኮይኑ ኢላ ተሳቕያ? ኣብ ክንዲ ምስ ጓላ ብጽቡቕ ተልዕለካ፣ እዚ ኸኣ እንተ ኢላ እኮ ዓቢ ስቓይ እዩ ንዓኣ። ዝኾነት ጓል ኣንስተይቲ ድማ በዓል ቤታ ብስድራኣ ክፍተወላ እያ ትደሊ። ቅቡል ክኾነላ እያ ትደሊ። ብዝኾነ እንተስ ፈትያ እንተስ ተገዲዳ ኣብ ሓሳብካ ተሰማሚዓ ስለ ዘላ እቲ ካልእ ካልኣዊ እዩ። እንተኾይና ወዲ፣ ንኣርሴማ ፈጺምኪ፣ ፈጺምኪ፣ ፈጺምኪ ኣይትነግርያ እኳ ኢለ። ኣንታ መብሬ፣ ሓደ ኣካል እኮ እዮም። የሕዋት ምሽ ኢለካ? የሕዋት ኣሕዋት ከማን ኣመና ዝፋትዋ ኣሕዋት እምበር ዋናን ሰራሕተኛን ኣይመስላን እየን። ንስኻ ምዃንካ ዘይምንጋራ ከማን ዓቢ ዕድል እዩ። ዋ፣ ጸሊላ ዶ ኮይና? ክትነግራ ትኽእል ነይራ እያ። ኣይትንገርያ ስለ ዝበልካያ ንስኻ ምዃንካ ዘይነገረታ እምበር ክትነግራ ትኽእል ነይራ እያ። ምኽንያቱ ሲ ዓርክኹም ጽቡቕ ሓሲቡለይ እንዳኣላ ትብላ። ሕጂ ደኣ ወዲ እንታይ ክንገብር ኢና? እታ ወዲ ብዝኾነ ይኹን መንገዲ እቲ ሰብ ኣነ ምዃነይ ከይትነግራ። ዋ፣ ኣብ መወዳእታ ደኣ ክነግራ እምበር እንታይ ደኣ ገይራ? ምስ ዝነፍስ ንፋስ ናብዝን ናብትን ዘለ፣ ትስዕሮ እያ ዓለም ዕርፉ ንዘስፈለ። ኣብ ጥቃ ድራግራት ናይ ህይወቱ ሽዕበት፣ ዕርፊ ጽኒዑ ግጥም ዝፍንጥስ ንስበት። ንስኳዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። እንትእቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ዕርፊኡ ምስጢር ጽዋእ ጸብሪ፣ ጸቐጥ ዕርፊ ንቕሓት ሕልፊ፣ ዕርፊኡ ቀስቲ ጉዕዞ ጻዕሪ፣ ዕርፍኻ ጽንዕ ዕርፊ ሕድሪ፣ ዕርፊኡ መፍትሕ ግድል ገድሊ፣ ሰብ ምዃን ብሓሳብ ብግብሪ።